በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ የካቲት ዕለት 12 ቅዱስ ሚካኤል። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። ኣሜን። ሓለዋን ረድኤትን ተራድኣነትን ናይ ቅዱስ ሚካኤል ሊቀ መላእክት ምስ ኩላትና ይኹን። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። የካቲት 12 ሊቀ መላእክት ቅዱስ ሚካኤልን ንሶምሶን ሓይሊ ሂቡ ንጸላእቱ ከም ዝስሕር ዝሓገዘሉ ዕለት እዩ። በረኸቱ ይሕደረና። ከምኡውን ኣባ ጌላስዮስ ናይ ዝቅዱስ ወለዲ ንእግዚአብሔር ዘምልኹን ዝፈርሑን ቁኑዓት ክርስቲያን እዮም። ንወዶም ንቅዱስ ጌላስዮስ ድማ ናብ ቤተ ክርስቲያን ትምህርቲ እንዳምሃሩ ብሃይማኖት ብምግባር ይዕብዮም ዲቁና ተሾመ። ንሱ ድማ ካብ ንእስነቱ ጀሚሩ ነዚ ዓለም ብምንዓቕ ናይ ጎይታና ዕርፊ ብምሽካም ኣብ ምንኩስና ኮይኑ ብጾም ብጸሎት እንዳተጋደለ ዝነብር ኮነ። እግዚአብሔር ድማ መሪጽዎ ኣብ ገዳም ኣስቄጥስ ኣብ ልዕሊ መነኮሳት ቅስና ተሾመ። ብዓቢ ተጋድሎ ኮይኑ ድማ ኣገልግሎቱ እንዳፈጸመ ከሎ ንኣባ ጳኩሚስ ከምዝተገልጸ ይቕሬታ ንኣባ ጳኩሚስ ከምዝተገልጸ ናይ እግዚአብሔር መልኣኽ ንኣባ ጌላስዮስ ተገሊጹ ንመነኮሳት ኣኪቡ ፈሪሓ እግዚአብሔርን ናይ ምንኩስና ሕግን ክምህሮም ኣዘዞ። በዚ ግዜ ድማ ንመነኮሳቱ ኣኪቡ መንፈሳዊ ዝኾነ ናይ ሓድነት ማሕበራዊ ናይ ናብራ ስርዓት ሰርዓሎም። ንሱ ድማ ኣብ ማእከሎም ከም መምህር ዘይኮነ ካብኦም ከም ዝንእስ ኣገልጋሊኦም ይኸውን ነበረ። ኣባ ጌላስዮስ ብፍጹም ለውሃትን ርህራሄን ኣገልገለ። ናይ ብሉያትን ሓዲሳትን መጽሓፍቲ ብሓድነት ዝተኣከበ ሓደ ዓብዪ መጽሓፍ ኣጽሓፈ። ንመጽሓፊኡ ድማ 18 ናይ ወርቂ ዲናር ኣውፅአ። ነዚ ዓብዪ መጽሓፍ ኣብ ዝደለይዎ ግዜ መነኮሳት ምእንቲ ከንብብዎ ድማ ኣብ ውሽጢ ቤተ ክርስቲያን ኣብ ልዕሊ ኣትሮንስ ኣንበሮ። ሓደ መጻተኛ ወይ ከዓ ጋሻ ሰብ ድማ ንኣረጋዊ ኣባ ጌላስዮስ ክበጽሕ ኣብ ዝመጸ ግዜ ነዚ ዓብዪ መጽሓፍ ረኣዮ እሞ ደስ በሎ። ጸልማት ኣብ ዝኾነ ግዜ ድማ ሰሪቑ ሒዝዎ ወፀ። ክሸጦ ድማ ናብ ከተማ ሒዝዎ ከደ። ሓደ ሰብ ድማ ክገዝኣሉ ደልዩ ዋጋኡ ክንደይ ዝኣክል እዩ በሎ። ሰራቂ ከዓ 17 ናይ ወርቂ ዲናር ሃበኒ እሞ ውሰዶ በሎ። እቲ ዝገዝእ ድማ ዝበልካኒ ክህበካ እየ፣ ነገር ግን ናብ ፈታውየይ ወሲደ ክሳብ ዘርእዮ ቁሩብ ተዓገሰኒ በሎ። እሞ ነዚ መጽሓፍ ወሲዱ ንኸርእዮ ናብ ባዕሎም ናብ ኣባ ጌላስዮስ ሃቦም። ኣቦይ ነዚ መጽሓፍ ተመልከተለይ ጽቡቕ እንተኾይኑ ክገዝኦ እየ በሎ። ኣባ ጌላስዮስ ድማ ነቲ ዝገዝእ እቲ ሸያጢ ካባኻ ክንደይ ደለየ እንተበሎ ዋጋኡ 17 ናይ ወርቂ ዲናር ምዃኑ ነገሮ። ኣባ ጌላስዮስ ድማ ኣብዚ ግዜ እዚ መጽሓፍ ጽቡቕ እዩ፣ ዋጋኡ እውን ቀሊል እዩ፣ ግዝኣዮ በሎ። እቲ ዝገዝእ ድማ ናይቲ ናብቲ ሰራቂ ኣብ ዝተመለሰ ግዜ ኣባ ጌላስዮስ ዝነገሮ ሰዊሩ ንኣባ ጌላስዮስ ኣርኣኽዎ። ንሱ ድማ ዋጋኡ ከቢሩ በለኒ በሎ። እቲ ሰራቂ ድማ ንእቲ ሽማግለ ካልእ ከ ኣይተዛረበካን በሎ። እወ ካልእ ነገር ኣይተዛረበንን በሎ። ሰራቂ ድማ ነዚ መጽሓፍ ፈጺመ ኣይሸጦን እየ ኢሉ ናብ ኣባ ጌላስዮስ ከይዱ ኣብ ትሕቲ እግሩ ወዲቑ ለመኖ። ሰይጣን ኣስሒትኒ እዩ እሞ ይቕረ በለለይ፣ ነዚ መጽሓፍ ድማ ህንካ ውሰድ በሎ። ዝኸበረ ኣባ ጌላስዮስ ግን ኣነ ነዚ መጽሓፍ ምውሳድ ኣይደልን፣ ሸይጥካ ነቲ ዝረኸብካዮ ናይ ወርቂ ዲናር ኣብ ትደልዮ ተግባር ኣውዕሎ በሎ። ሰራቂ ድማ ኣብ ቅድሚኡ እንዳበኸየን እንዳልቀሰን ብዙሕ ለመኖ። ድሕሪ ብዙሕ ድኻም ድማ ኣባ ጌላስዮስ ነቲ መጽሓፍ ተቐበሎ። ነዚ ድማ ብዘይካ ክልቲኦም ካልእ ዝፈለጠ ኣይነበረን። እግዚአብሔር ትንቢት ናይ ምዝራብ ሃብቲ ንኣባ ጌላስዮስ ሃቦ እሞ ብዙሕ ድንቂ ዝኾነ ተኣምራት ድማ ገበረ። ኣብ ሓደ ዕለት ድማ ኣብ እንዳ ፀብሒ ዝሰርሕ ሰብ ነዞም ኣብዚ ገዳም ዝነብሩ መነኮሳት ፀብሒ ዓሳ ሰሪሑ
ኣብ ውሽጢ ቤት ኣንቢሩ ሓላዊ ገይሩሉ ናብ ስራሕ ወፀ። እቲ ሓላዊ ድማ ካብቲ ዝተቐመጠ ዓሳ በልዐ። በዓል ፀብሒ ድማ ተመሊሱ ኣብ ዝመፀ ግዜ እቲ ፀብሒ ተበሊዑ ረኸቦ እሞ ኣብ ልዕሊ እቲ ሓላዊ ተቆጢዑ ኣረጋውያን ኣቦታት ከይባረኽዎ ከመይ ደፊርካ በላዕኻ በሎ። ናይ ቁጣዕ መንፈስ ድማ ኣብ ልቡ ሓደረ እሞ ነቲ ሓላዊ ረገጾ። ሽዑ ድማ ሞተ። ከምዚ ሞተ ምስ ረኣየ ድማ ሰንበደ። ዓብይ ፍርሓት ፈሪሑ ድማ ከይዱ ንኣባ ገላስዮስ እቲ ዝኾነ ኩሉ ነገሮ። ኣባ ገላስዮስ ድማ ወሲድካ ኣብ ቅድሚ ቤተ መቅደስ ኣደቀሶ ብኣደቅሶ በሎ። እቲ ሰብ ድማ ኣባ ገላስዮስ ከም ዝኣዘዞ ገበረ። ምሸት ኣብ ዝኾነ ግዜ ድማ ኣረጋውያን መነኮሳት ኣብ ቤተ ክርስቲያን ጸሎት ገይሮም ወፁ። ኣረጋዊ ኣባ ገላስዮስ ድማ ምስኦም ኣብ ዝወፀ ግዜ እቲ ዝሞተ ሓላዊ ተሲኡ ደድሕሪኡ ተኸተሎ። ነዚ ድማ ማንም ኣይፈለጠን። ነቲ ሰራሒ ፀብሒ ድማ ንወለሓደ ከይነግር ኣዘዞ። ዝተመስገነ ኣቦ ገላስዮስ ድማ ዝወቀበ ትሩፋቱን ተጋድልኡን ፈጺሙ ንእግዚኣብሔር ኣገልጊሉ ነዚ ዝኽሩ ገዲፉ ካብዚ ዓለም ዝፍለየሉ ግዜ ምስ በጽሐ ብሰላም ዓረፈ። ረድኤት በረኸቱ ይምሓረና፣ ብጸሎቱ ድማ ይምሓረና። ኣሜን። በረኸቱ ይሕደረና። ኣሜን ለይኩን። ከምኡ ድማ ኣቡነ ሰርፀ ጴጥሮስ ናይ ትውልዲ ሃገሮም ሸዋ ደብረ ጽላልሽ ክኸውን ከሎ ብህፃንነቶም ናብ ወሎ ኸይዶም ሃይቅ እስጢፋኖስ ኣትዮም ብዙሕ ተጋደሉ። ድሕሪ ተጋድልኦም ብኢድ ኣቡነ ኢየሱስ መዓ ምንኩስና ተቀበሉ። ኣብዚ ገዳም ብዙሕ ምስ ኣገልገሉ ብናይ መልኣኽ ትእዛዝ ናብ ጎጃም ክኸዱ ከለዉ ንኣባይ ወሓዚ ዝተሳገሩ ዓጽፎም ኣንጺፎም ንዕኡ ከም ጃልባ ተጠቒሞም እዮም። እዞም ጻድቅ ንኣባይ ተድባብ ማርያም ን41 ዓመት ዓጢኖማ እዮም። በረኸቶም ይሕደረና። ወዲ ንጉስ ሞይቱ ክቐብርዎ እንዳኸዱ ናይ ኣቡነ ሰርፀ ጴጥሮስ ጽላሎት እንተዓረፎ ግን ካብ ሞት ኣፈፍ ኢሉ ተንሲኡ ድሒኑ ኣምላክ ኣቡነ ሰርፀ ጴጥሮስ ኢሉ ንፈጣሪኡ ኣመስገነ። እዞም ጻድቕ ምስ ዓረፉ መቆሚኦም ኣፍ ኣውፂኣ ተዛረበት። ርደተ መቃብሮም ምስ ተፈጸመ ድማ ንመዓት ኣፍሲሳ ኣልቀሰት። እዛ ተኣምረኛ መቆሚያኦም ድማ ክሳብ ሕጂ ኣብ ውሽጢ ጎጃም መካነ መቃብሮም ኣብ ዘለዎ ቦታ ኣብ ደብረ ወርቅ ገዳም ትርከብ። እዞም ጻድቕ ንገዳም ደብረ ወርቅ ከም መሶብ ኣልዒሎም ኣባሪኾማ እዮም። ኣቡነ ሰርፀ ጴጥሮስ ለካቲት 12 ዝዓረፉ ክኾኑ ከለዉ ዓጽሞም ድማ ኣብ ኣባይ ደብረ ወርቅ ይርከብ። ካብ ሰማይ ዝወረደሎም ናይ ወርቂ መስቀሎም ድማ ኣብዚ ገዳም ይርከብ። ጸበሎም ድማ ፈዋሲ ኣጋንንቲ ዘርሕቕ እዩ። ናይ ኣቡነ ሰርፀ ጴጥሮስ ረድኤት በረኸቶም ይሕደረና፣ ብጸሎቶም ይምሓረና። ኣሜን። ለካቲት 12 ዝኽበሩ ዓመታዊ ናይ ቅዱሳን በዓላት ድማ 30,000 ሰማዕታት ኢትዮጵያ ሮማዊ ፋሽስት ዝቐተሎም፣ ቅዱስ ሶምሶን ረዓይታዊ ናይ እስራኤል መስፍን፣ ቅዱስ ኣባ ገላስዮስ ገዳማዊ፣ ቅድስቲ ዶርቃስ በረኸታ ይሕደረና፣ በረኸቶም ይሕደረና። ኣሜን። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ማቴዎስ ሐዋርያ፣ ቅዱስ ዲሜጥሮስ፣ ቅዱስ ዮሐንስ አፈወርቂ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ ክርስቶስ ሰምራ፣ ኣባ ሳሙኤል ዘዋልድባ፣ ቅዱስ ላሊበላ ጻድቅ፣ ኣባ ሰርፀ ጴጥሮስ ኩሎሙ በረከቶም ይሕደረና። ዝወደቐ ዝነጠበ ኩሉ ቃል ኮነ ኣናበባ ኩሉ ብኣፈ ቅዱሳን ትጓን መላእክት ይተሃረመለይ ካብ ፍቕሪ ቅዱሳን ኣይፍለየና። ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚአብሔር መንሶት አላትነነ ወባልሃንን ኩሉ እኩይ መዚያኪ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህላኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስቶ ብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራይ ለነ ኃጣውኢነ ተማኅፀነው ክዳንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።